ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። በቃ መልሲ ከይሃብክዎ ኣብ ዓራተይ በጥ ኢለ። ብምኹሕኳሕ ምስ ኣጽመመኒ ሽዑ፣ ኣሳዱር ትም ኢልካ ኢኻ ትደክም ዘለኻ፣ ኣይከፍተካን እየ ኢለዮ እንተቐበጸ ኢለ። ሽዑ ግደፎ ዝዛረቦ ኣይፈልጥን እዩ። በቃ ናብ ኣራዊት እዩ ተቐይሩ። ብዙሕ ቅለት እውን ተዛሪቡ። ኣብ መወዳእታ ቀቢጹ ናብ ሳሎን ተመሊሱ ብለካ። ደሓር ዓይኒ ምስ ሓዘ ፈይሳ ይመጽእ እሞ እንታይ ኢሉ ከም ዝረድኦ ኣይፈልጥን እየ። እሱ ኸኣ ሮዛ ክፈትዮ በጃኺ ዝብለኪ ዘለኹ ስምዒ፣ እዚ ነገር እዚ ንዓኺ ዘርብሕ እዩ። ጎይታይ ዝብልኺ ዘለዉ እንተሰማዕኪ ይሕሸኪ። ምስዖም ኣብ ዓራት ምድቃስ መን ትረኽቦ? ሎምስ ገለ ክንሰምዕ ኢና። እዋይ ይብለኒ ብዝተዓጸፈ ጸያፍ መልሓሱ። ኣይከፍትን እየ ትም ኢልካ ኣይትድከም ኢለ ምስ ኣቕበጽክዎ ንዑ ኸኣ ብቐደሙ ለባም ሰበይትን ቀራን ኣድግን የላን ተባሂሉ እንድዩ እናበለ ከጉረምርም ሰሚዐዮ። ልብ ወለድ ዛንታ ሮዛን ሰሌን መበል 13 ክፋል። ደሓር እብለካ ከም ዘይወግሕ የለን። ሰለም ከይበልኩ መቸም መረት ወገግ ኢሉ። ደወል ናይ ቤተ ክርስቲያን ምስ ሰማዕኩ ናብ ኣምላኸይ ጸሎት ኣብጺሐ ብዓቕሊ ተጸበየ። መሬት ኣጸቢቑ ምስ ረፈደ ድሕሪ ነዊሕ ምጽንጻን ሽዑ ኣሳዱር ናብ ስራሕ ከም ዝወፈረ ኣረጋጊጸ። ካብኡ ሽዑ እብለካ ሰላሕ ኢለ ካብ መደቀሲየይ ብምውጻእ ምሳሕ ክሰርሕ ኣብ ክሽነ ኣትየ። ልክዕ ፍርቂ መዓልቲ ምስ ኮነ ኸኣ ኣቶ ክሪስቶ ምስ በዓልቲ ቤቱ ካብ ናዝሬት ተመሊሶም። ኣይደንጉየን እውን ኣሳዱር በዓል ደሓን ክመስል እግሪ እግሮም ካብ ስራሕ ተመሊሱ። ሽዑ ድሕሪ ምሳሕ ናብ ቤተሰብ ክበጽሕ ኢለ ናብ መሓዛይ ብምኻድ ብድርኡ ዘጋጥመኒ ጸገም ብዝርዝር ምስ ገለጽኩላ፣ ከማይ ዘኽታም ስለ ዝነበረት ብዘይ መጠን ደንጊጻትለይ። ስራሕ ክሳዕ ትረኽበለይ ብዘይ ስክፍታ ኣብ ገዛኣ ክቐኒ ስለ ዝኽእል ካብ እንዳ ክሪስቶፍ ሕሳበይ ዓጽየ ብቕጽበት ክምለሳ ሓቢራትኒ። ንሰናይ ተግባራ ኣመስጊነ ድማ ቀልጢፈ ክምለሳ ምዃነይ ነጊረያ ናብ ገዛ ተመሊሰ። በጋጣሚ ኣቶ ክሪስቶፍ ናብ ስራሕ ግዲ ወፊሩ ኣይጸንሓንን ሽዑ። ንሰበይቱ ሕሳበይ ሂብኪ ፋንውኒ ምስ በልክዋ ሃንደበት ኮይንዋ ሰንቢደ እያ። ምስቲ ኩሉ ግናይ ጠባያ ከም ባህርያ እኸዳ ስለ ዝነበርኩ ብዘይ መጠን እያ ፈትያትኒ ነይራ። እንታይ ኾንኪ ሮዛ ጓለይ፣ ደሞዝ ድዩ ውሒድኪ ወይስ ዘቐየምናኪ ነገር ኣሎ ድዩ? በቃ ምሽ ኣለካ ሃንደበት ክትገድፍና ጽቡቕ ኣይኮነን። በቃ ኣነስ እንታይ ሓጢኣት ነይሩኒ እዩ፣ በቃ ምእንታይ ገለመለ በቃ ብምባል ክትጸንሕ ፈፈው ኢላትኒ። እዝን እትን ክብላ ስለ ዘይደለኹ ሕፍረት እናተሰማዓኒ በቃ ኣብቂዐ እየ ፋንውኒ ጥራይ ኢለያ። ሽዑ ምስ ቀበጸት በሊ ክሪስቶፈር ክመጽእ እሞ ሕሳብኪ ክንዓጽወልኪ ኢና ኢላትኒ። ሽዑ ማለት ተስፋ ስለ ዝቖረጸት ኢላትኒ ብተስፋ ዝቖረጸ ድምጺ። ሽዑ ኣቶ ክሪስቶፍ ክሳብ ዝመጽእ ኣብ መደቀሲ ክፍለይ ኮፍ ኢለ ተጸብየዮ። ኣሳዱር ኣቦኡ ቅድሚ ምምጽኡ ኣብ ሳሎን ኮፍ ኢሉ ምስኣ ክዛረብ ከሎ ሙቐት ስለ ዝነበረ ማዕጾ ናይ መደቀሲ ክፍለይ ከፊተ ይከታተሎ ነይረ። ምናልባሽ ብዛዕባይ ትገልጸሉ ነይራ ትኸውን። ኣብ መንጎ ኣድርያና ብደገ ጋሻ ድሂዋ ተሲኣ ከይዳ። ኣሳዱር ከኣ ኣብ ሳሎን ኮይኑ ኣተኲሩ ብምጥማት ዓቕለይ ምስ ኣጽበበለይ፣ በቲ ሓደ ገጹ ከይርኢ፣ በቲ ካልእ ሃሩር ኮይኑኒ ሰብነተይ ክሕጸብ ኣብ ባኞ ኣትየ። ተሓጺበ ክወጽእ ከለኹ ኣቶ ክሪስቶፍ ድሮ መጺኡስ ነጊራቶ ግዲ ኮይና ገጹ ኣሲሩ ብሓዘን ተጎልቢቡ ተራእዩኒ። ከም ጓሉ ዝጥምተኒ ነይሩ እንተበልኩ ኣይሓሰኹን ሰለሞን ሓወይ። ከም ሓቂ ኣብ ህይወተይ ከምኡ ዝቐንዕን ዝበርኽን ሰብ ኣጋጢሙኒ ኣይፈልጥን። እውይ ዘረባ ንዊሐልካ ግን ሰሌ ኣይትሓዘለይ። ኢላ ጸጉራ እናተናኸፈት። እምቧእ፣ ክንድዚ ዝኣክል ታሪኽ ክሳዕ ሎሚ ክትዓቕርዮ ምኽኣልኪ ግን ብጣዕሚ ደንጺኒ ኣሎ። ዋ፣ እስከ ቀጽሊ እስከ ሕራይ በሊ። ኢሉ ካብታ ረሲዕዋ ዝጸንሐ ብርጭቆ ሚዕጉ ኣፉ ድሕሪ ምሕባስ ዛንታኣ ክትቅጽል ኣእዳዉ ኣብ ጠረጴዛ ኣመርኪሱ ተጸቢዋ። ድሕሪ እዚ ኣቶ ክሪስቶፍ ካብ መደቀሲ ጸዊዑ ብሳሎን ኮፍ ብምባል፣ "በጃኺ ሮዛ ጓለይ ንዓይ ረኣዪ" እናበለ ኣምሪሩ ምስ ለመነኒ፣ ካን ከብደይ በሊዑኒ። ኣይፋለይን ምስ በልክዎ ግን፣ "በሊ ኣዕሊልኪ ሓዲርኪ ካብ ቤተ ክርስቲያን ምስ ተመለስና ኢኺ ትኸዲ" ኢሉ ከይፈተኹ ክሓድር ገዲዱኒ። ንጽባሒቱ ናይ ዓመት ደሞዘይን መቐሸይን ኢሉ ዝሃበኒ 20 ብር ተቐቢለ ብሰላም ተፋንየዮ። ካብታ ገዛ ሳንጣይ ተሓንጊጠ፣ ሓንቲ እርጊላ ባሊጃ ኣንጠልጢለ ድሕሪ ምውጻእ፣ ኩርናዕ ተጠውየ ቀንዲ ጎደና ሒዘ ታክሲ ክወስድ ዶ ወይስ ኣውቶቡስ ዶ ክወስድ ይሕሸኒ? ካብታ ገዛ ሳንጣይ ተሓንጊጠ፣ ሓንቲ እርጊላ ባሊጃ ኣንጠልጢለ ድሕሪ ምውጻእ፣ ኩርናዕ ተጠውየ ቀንዲ ጎደና ሒዘ ታክሲ ክወስድ ዶ ይሕሸኒ ወይስ ኣውቶቡስ ክጽበ እናበልኩ ከለኹ፣ ሰብነተይ ግፍፍ ግፍፍ ኢሉኒ። ንድሕሪት ቁሪሕ እንተበልኩስ፣ ኣሳዱር ክልተ ዘጋፋት መንእሰያት ኣማእኪሎሞ ደድሕረይ ይስዕቡ ከም ዘሎ ርእየዮ። ሕጂ ቀትሪ ምድሪ ኣብ ማእከል ጽርግያ እንታይ ይደልዩኒ እዩ እናበልኩ ብውሽጠይ መንገደይ ቀጺለ። ኣቐዲመ ከም ዝገለጽኩልካ፣ ሕጂ እውን ግርህነተይ ክሃስየኒ እዩ። ኣብዛ ተንኮልን ሽርሕን ዝመልኣ ዓለም፣ ኣብ ዘይሓሰብካዮ ሓደጋ ከይትወድቕ ወይ ከኣ ብዘይወዓልካዮ ገበን ከይትጥቀን እንተኾንካ፣ ኣመና ጎራሕ ወይ ፈላጥ ጎራሓት ክትከውን ኣለካ። ኣነ ግን ካብ ዝቐደመ ተመኩሮይ ስለ ዘይተማሃርኩ፣ ኣሳዱር ከኣ ካባይ ንላዕሊ ዝጎርሐ ኮይኑ ስለ ዝጸንሐ፣ ንኻልኣይ ግዜ ኣብ ዝፈሓረለይ ካብ ባሕሪ ካብ ዝውሽጥ ዓሚቕ ጉድጓድ ክሽመም እየ። ሽዑ መንገደይ ብምቕጻል ካልኣይቲ ኩርናዕ ጥው ኢለ ኣብ መጸበዪ ኣውቶቡስ በጺሐ እናበልኩ ከለኹ፣ ደድሕረይ ክጎዩ ዝጸንሑ ብምምሳል፣ "ሓዝዋ ሌባ እያ፣ ሎምስ ከኣ ኣብ ማእከል ገዛ ስርቂ" እናበሉ የርክቡኒ እሞ፣ ማንቲለ ከም ዝረኸቡ ክላባት ኣኽብብ ኣቢሎምኒ። ኩነታቶም ክርድኣኒ ስለ ዘይከኣለ፣ ደው ኢለ ኣብ ዝነበርኩዋ ቦታ ተዓኒደ ተሪፈ። ጭዋዳታተይ ጠሊሞምኒ፣ ባልጃይ ኣብ መሬት ወዲቑ። ብኡ ንብኡ ከም ቆልዓ ጫጭ ኢለ ክበኪ ጀሚረ። ምኽንያቱ ብድሮ ባኞ ኣትየ ከለኹ ማዕጾ ናይ መደቀሲ ክፍለይ ገልጠምጠም ክብል ከሎ ሰሚዐ ነይረ። ሽዑ ግን እዝነይ ዝኸውን ኢለ ብዙሕ ኣይተገደስኩን። ኣሳዱር ምስኣቶም ተሓዊሱ "ተረኺብክለኺ ኣንቲ ሌባ" ምስ በለኒ ግን ብድርኡ ዝኣለሞ ተንኮል ተጋሂዱለይ። ኣንቲ መንደልሃቒት፣ ሕጂስ ምብካይ ዋጋ የብሉን እናበለኒ ከምስል ኣብ ሳንጣይ ዝነበረ ዝርካቡ ክዳውንተይ ኣብ መሬት ፋሕፋሕ ኣቢሉ ባልጃይ ክፍትሾ ጀሚሩ። ሽዑ ብላዕሊ ዝነበረ ክዳውንትን ቀንጠመንጥን ንኸምስል ገላቢጥዎ። ኣብ ዘንበራ ስለ ዝፈልጥ፣ "ኣይበልኩኹምን ዶ? ተመልከቱ" እናበለ ነታ ካብ ባልጃይ ዘውጽኣ ተሓናቒት ወርቂ ሰንሰለት ኩሉ ሰብ መታን ክሪኣ ኣብ ኣየር ጠልጠል ኣቢልዋ። እቲ ኩነታት መፈጠርካ ዘጽልእ እዩ ነይሩ። ንጹህ ክንስኻ ኣብ ቅድሚ እቲ ኩሉ ሰብ ሰራቒት ተባሂልካ ክትጽዋዕ ምጽዋሩ ኣዝዩ ከቢድ እዩ ሰሎሞን። ዋዕዋዕ ዝሰምዑ ቆልዓ ሰበይቲ ናይቲ ከባቢ፣ ዓዋሉ፣ ኣውቶቡስ ዝጽበዩ ዝነበሩ ዝተፈላለዩ ሰባት በብወገኖም፣ "እረ ጉድ ነው፣ የገብርኤል ያለህ፣ እዚኣ ትመስል ቆንጆስ ኣብ ስርቂ ክትዋፈር፣ ሎብ ዘመንሲ ጉድ ክንርኢ ኢና" እናበሉ ኣዒንቶም ተኺሎም ብኽፍኣት ክጥምቱን ክዝንጥሉን ምስ ተዓዘብኩ፣ መሬት ኣፋ ከፊታ ክትውሕጠኒ ተመንየ። ቅጽበታዊ ሞት ድማ መሪጸ። ገለ ካብተን ሽዑ ዝተኣከባ ሓለፍቲ መንገዲ ዝነበራ ደቂ ኣንስትዮ ከይተረፋ ከንፈረን እናጠወያ፣ "ወይ ጉድ፣ እዚኣ ትመስልሲ ኣብ ስርቂ?" የድርቐላ ደኣ። ወረጃ ኸኣ ትመስል። ሰብ ጠምዩ እንተሰረቐስ ደሓን ምኾነ። እዛ ወደል እዚኣ ኸ እንታይ ስኢና ክበሃል እዩ? ለካ ሰራቒ ንኣመሉ ሕምባሻ ይልሕስ ክብሉስ ሓቂ እዩ ብምባል እናተቐባበላ መሃነይ ኣጥፊአናለይ። ብፍላይ ሓንቲ ፍርይ ኢላ ኣዒንታ ድቕቕ ኢለን ርእሳ ብሓደ ረሳሕ መንድል ሸፊናቶ ዝነበረት ጠቃር ሰበይቲ፣ "እረ መን ዝድንግጸላ መሲልዋ እያ ትበኪ ዘላ? ሰሪቕካ ካብ ምሕባእ ኣቐዲምካ ኢድካ ምእካብ እዩ ነይሩ። ሕጂ እንተነባዕኪ ፋይዳ የብሉን፣ ዘይትሓፍር" ክትብል ተገንጭራ ጠሚታትኒ። መቸም ሽዑ ዕድል እንተዝረክብ ካራ ገይረ ምሓረድኩዋ ነይረ ሰለሙን ሓወይ። ሎሚ ክሓስቦ ከለኹ ግን ክብሉ ሰሚዐ እየ እምበር በደል ከም ዘይነበራ ይርድኣኒ እዩ። ኣብቲ እዋን እቲ ዝተጋህደለይ ምስጢር እንተነይሩ፣ ኣብ ዓለም ካብቶም መሓሮ ወይ ዓገብ ዝብሉ፣ እቶም ሓንቲ ነገር ከይፈለጡ በሎ፣ ጨፍልቆ ዝብሉ ሰባት ከም ዝበዝሑ እዩ። ካብቲ ተኣኪቡ ዝነበረ ካብ 20 ዘይውሕድ ሰብ፣ ሓደ መንጢ ዝነበሮም፣ ገጾም ጽምእ ዝበለ፣ ስሑው ጭሕሚ ዝነበሮም ሰብኣይ ጥራይ ንዓይ ደጊፎም ተዛሪቦም። ዘረብኦም ብምሉኡ ክዝክሮ ኣይክእልን እየ። እተን ዝተዛረብወን እውን ኣገዳሲ መልእኽቲ ዝሓዘላ ቃላት ግን ንዕድመይ ሙሉእ ኣይርስዐን እየ። ካባይ ፍንትት ኢሎም፣ "እንታይ ዝኣበሰት ፍጥረት ኮን እያ ዓቕላ ተጽብቡላ ዘለኹም? ኣብ ሕጋዊ ቤት ፍርዲ ቀሪባ ገበና ብዕሊ ክሳዕ ዝረጋገጽ ንጽህቲ ምዃና ክትፈልጡ ምተገባኣኩም ነይሩ። ንስኻትኩም ግን ከሎ ገና ገበነኛ ኢኺ ፈሪድኩማ። እዚ ድማ ኩነኔ ስለ ዝኾነ እቲ ዝዓበየ ገበን እዩ። ዝኾነ ዜጋ ሃብታም ይኹን ድኻ፣ ምሁር ይኹን ደንቆሮ፣ ዓቢ ይኹን ንእሽቶ፣ ኣብ ቤት ፍርዲ ቀሪቡ ገበኑ ክሳዕ ዝረጋገጽ ንጹህ ምዃኑ ክትፈልጡ ይግባኣኩም። ይትረፍ ንስኹም መራሒ መንግስቲ እየ ዝብል ሰብ እውን ንዝኾነ ሰብ መሰረታዊ ሰብኣዊ መሰሉ ክግህሶ ሕጊ ይፍቅደሉን እዩ። እዚ ኸኣ ሓደ መሰረታውን ኣድማሳውን ሰብኣዊ መሰልና እምበር ብመንግስቲ ይኹን ብዝኾነ ምድራዊ ሓይሊ ዝትኮበልና ነገር ኣይኮነን" ክብሉ ብስምዒት ተዛሪቦም ሽዑ ሰለሙን ሓወይ። ዝበዝሑ ካብቶም ሆ ዝብሉ ዝነበሩ ጨፈርቲ ነተን ኣንስቲ ሓዊስካ፣ ኢድ ብኢድ ሰሪቓ ተታሒዛ እናረኣናያስ ኣብ ቤት ፍርዲ ክሳዕ ትቐርብ ንጽህቲ እያ እባ መሰላ ተጋሂሱ እባ ክትብሉና። ወይ ኣምላቸ እስራኤል፣ እዚ እሞ ንሰራቒ ዲል ምሃብ እዩ። ምዃኑ ሓቅኹም ጎይታና፣ መን ይፈልጥ ዝስረቕ ንብረት የብልኩምን ትኾኑ እናበሉ ብምሕጫጭ ነቶም ሰብኣይ ምዝራብ ከሊኦሞም። ካሊእ ይትረፍ እቶም ከቢቦምኒ ብኽዳነይ ዝውጥጥኑ ዝነበሩ ፍርዝን ዝበሉ ቆልዑት። ሌባ ካርቸሊ እንደገባ፣ የኘ ኮረዳ ወርቅ ሰርቃ ወደ ሜዳ እናበሉ ክደርፉለይ ከለዉ፣ ኣፎም ዘየጽረዩ ዕሸላት ድማ ብኾርታዕ መልሓሶም ደድሕሪኦም ይደግሙ ነይሮም። ናይ ሽዑ መዓልትስ ንበይኑ እዩ። ሕጂ ቁሩብ ይሓይሽ እምበር ክዝክሮ ከለኹ ጥራይ ከም ስርዓት እቃጸል ነይረ ሰሎሙን ሓወይ። ሰሎሙን እቶም ቆልዑ ዝደረፉላ ከይተረፈ ምዝካራ ኣመና ገሪምዎ። ኣብ እግራ ሕልኽልኽ ክብሉን ብኽዳና እናሰሓቡ ከከላብትዋ ከለውን ተራእዮሞ ኸኣ ሰሓቕን ድንጋጸን ተሓዋዊስዎ። እምቧ፣ ኣብ ዓለም ካብቶም ተረዲእዎም ዘጣቕዑ እቶም ሰብ ከጣቕዑ ርእዮም ዘጣቕዑ ይበዝሑ ሮዜ። ዋ፣ ናይ ምንታይ ነገር እዩ እቲ ጉዳይ? ድሕሪ ምባል ከኣ፣ እምቧ፣ ኣንታ ብህይወት ተሊኻ እባ ዘይሰምዖ ነገር የለን። እው ኢሉ ብርጭቆ ኣልዒሉ። ናይ ወዲ ሰብ ሽግር መወዳእታ የብሉን ሰሌ። ኢላ ክምስ ምስ በለት ከኣ ዘረባኣ ብምቕጻል፣ እታ 10 ደቂቕ ዘይትመልእ ግዜ ልክዕ ከም መዋእል ኮይና ተሰሚዓትኒ። ኣእምሮይ ምቁጽጻር ስኢነ ክወድቕ ቁሩብ ተሪፉኒ ነይሩ። ሽዑ ሃንደበት ሓደ ፖሊስያ፣ "እስከ ኩላትኩም ረሓቑ፣ እንታይ እዩ እቲ ጉዳይ?" ኢሉ እናጉባዕብዐ ነቶም ከቢቦም ንዝነበሩ ሰባት ግልሕ ድሕሪ ምባል ኣብ ማእከልና ደው ኢሉ። ብዝኾነ ኣሳድሩ ነቲ ጉዳይ ብዝጥዕም መንገዲ ምስ ገለጸሉ፣ "እሞ ክሲ ክትምስርት ትደሊ ዲኻ?" ኢሉ ይሓቶ። መቸም ጌጋ ይኽልኣለይ እምበር ነቲ ነገር ከሎ ጌና ኣሊሞሞ ዝጸንሑ ኮይኑ ተሰሚዕኒ ነይሩ ሽዑ። ምኽንያቱ እቲ ፖሊስያ ካብ ፈለማ ኣትሒዙ ጎኒ ኣሳዱር ብምሓዝ ንርእይትኡ ጥራይ እዩ ዝድግፍ ነይሩ። ኣሳዱር ናይ ዝቐደመ ከይኣኽሎ እቲ ጠፊኡ ዘሎ ንብረት እዚ ጥራይ ኣይኮነን፣ ወርቂ ሱቕሬን እውን ኣሎ። እቲ ንብረት ከዓ ናይ ወላዲተይ እምበር ናተይ ስለ ዘይኮነ ናብ ገዛና ከይዱ እሞ ምስ ኣደይ ክዛረብ ይሓይሽ ክብል መሊሱሉ። ኣብዚ እዋን እዚ ብዘይካ ገለ ውሑዳት ከቢቦም ንዝነበሩ ቆልዑት እቲ ተኣኪቡ ዝነበረ ሰብ በብቑሩብ ነናብ ዋኒኑ ፋሕ ስለ ዝበለ ብመጠኑ ፍኹስ እኳ እንተበለኒ፣ ዓቢ ጸርፊ ኮይኑ ዝተሰምዓኒ ጉዳይ ግን ነይሩ። ንሱ ድማ ሰራቒት ተባሂለ ገጽ ናይቲ እምብዛ ዘኽብሮ ኣተኩሪ ሰብ ምርኣይ እዩ። ምኽንያቱ ክዳውንቲ ክሓጽቦ ከለኹ ኣብ ጅባታቱ ዝረኽቦ ዝነበርኩ ገንዘብ ይውሓድ ይብዛሕ ርኢ ቁጽር ኣቢለ ረክቦ ከም ዘይነበርኩ፣ ሕጂ ወርቂ ሰሪቓ ተባሂለ ክርእየኒ ከሎ ካብ መጠን ንላዕሊ ጓሂ ከም ዝስምዖ ተገንዚበ። ርኸብዮ ስለ ዝበለኒ ግን ዓንዴል እናጠዓመኒ ባልጃይን ሳንጣይን ተሰኪመ ናብታ ሓንሳብን ንመወዳእታን ዝተፋነኽዋ ተካል ገዛ ብፖሊስን ኣሳድሩን ምስ ዓጀብቱን ከም ገንሸል ፋሲካ እናተኸብከብኩ ክምለስ ተገዲደ። ሰሎሙን በቲ ንኣዳም ገረሞ ዘብል ዛንታኣ ልቡ ተንጠልጢሉ ብኣንክሮ ክሰምዓ ጸኒሑ ካብ ዒንታ ፈልፊሉ ብምዕጉርታ ኮረር ዝበለ ንብዓት ኣብ ጠረጴዛ ክነጥብ ምስ ተዓዘበ በሊሕ ነገር ቀጭ ከም ዘበሎ ፍሕትሕት ድሕሪ ምባል ካብ ጅብኡ መሃረብ ኣውፂኡ፣ "ሮዚ፣ ብኽያት ኣየድልን እዩ፣ ኩሉ ሓሊፉ እንድዩ፣ ሕጂ ዘንብዕ የብልክን" እናበለ ምዕጉርታ ደሪዙላ። ብኾፉ ረብሪቡ እኳ እንተነበረ መደምደምታ ናይቲ መሪር ዛንታኣ ክሰምዕ ስለ ዝተረበጸ ኣዒንቱ ናብተን ክፍት ዕጹው ዝብላ ዝነበራ ዘለላ ወይኒ ዝመስላ ከናፍራ ተኺሉ ብዓቕሊ ጽን ምባል ቀጺሉ። ሮዛ ሓንሳብ ፊፍ ኢላ ኣፍንጫኣ ብመሃረባ ድሕሪ ምድራዝ ዘረባ ዕርንስ ብዝበለ ድምፂ ቀጺላ። ሽዑ ነታ ሓጻር መንገዲ ወዲእና ኣብ ገዛ ምስ በጻሕና ፈይሳ ማዕጾ ከፊቱልና። ብፖሊስን ኣሳዱርን ተሰኒኻ ኣቱ ርኢ ምስ ኣበለኒ፣ "ምን ችግር ኣጋጠመ ሮዛ?" ኢሉኒ በቲ ጸያፍ መልሓሱ። ከም ስንብድ ኢሉ ሽዑ ርእሱ እናሓዘ። እቲ ብድዐኛ ኣሳዱር ግን ዝጋንተ ግማታ ጥምጋላ ኢሉ ጥሒስዎ ደድሕሬና ናብ ሳሎን ቀጺሉ። ኣቶ ክሪስቶፍ ምስ በዓልቲ ቤቱ ተጸዊዑ ኮፍ ምስ በለ፣ ኣሳዱር ነቲ ዘጋጠመ ኩነታት ብዝምቹ ኣገባብ መታን ክገልጾ ቀቀዲሙ እናሃተፍ ይብል ስለ ዝነበረ ክዛረብ ዕድል ኣይረኸብኩን። ዘረቡ ምስ ወደ ኣነ ኸዓ ሽዑ እቲ ነገር ከምኡ ይኮነን፣ ናብ ናዝሬት ከይድኩም ከለኹም ብሓይሊ ከጋሰሰኒ ፈቲኑ ነይሩ ብምባል ከረድኦም እንተፈተንኩ ግን መን ክሰምዓኒ? ኣድርያና እሞ ኸዓ ካን ክትነጽየኒ ቁሩብ እዩ ተሪፍዎ። ብወዳ ተመሪሓ ምኻዳ ኣመና ዘጉህ እኳ እንተኾነ፣ በቲ ካልእ ወገን ግን ሓቂ ኣላ። ናይ ቃል ኪዳና ስልማት እንድዩ ጠፊእዋ ክትብል ትግደድ። ብዝኾነ ኣሳዱር ጽቡቕ ኣጋጣሚ ረኺቡ፣ ሓቂ እንተዝህልወኪ ኣቐዲምኪ ምተዛረብኪ ነይርኪ። ጌርክዮ ዘይትፈልጢ ትማሊ ናብ ቤተሰብ በጺሐ ክመጽእ ኢልኪ ዝወጻኺ ገለ ተንኮል ስለ ዝሓሰብኪ እዩ። እቲ ወርቂ ሶርዮን እውን ሽዑ ብጺሕክዮ ተመሊስኪ ክትኮኒ ኣለኪ ብምባል ፈጺሙ ምዝራብ ከሊኡኒ። ኣነ ዓቕመይ ዘፍቅደለይ ከረድኦም ፈቲነ ነይረ። እንተኾነ በቲ ሓደ ኣሳዱር ምዝራብ ክኸልኣኒ ከሎ፣ በቲ ካልእ ድማ ኣድርያና ትነጽገኒ ነይራ። ምስኪናይ ኣቶ ክሪስቶፍ ኣፍ ስለ ዝገበርዎ ኣብ መንጎ ተቐርቂሩ ክዛረብ ኣይደፈረን። ብሓዘን ተዋሒጡ ድማ ክጽቅጥ ተገዲዱ። ሽዑ እቲ ፖሊስ ናይ ኩላትና ዘረባ ምስ ሰምዐ፣ ሕጊ ተኸቲሉ ዝሰርሕ ክመስል ንባልጃይን ሳንጣይን ከም ብሓድሽ ፈቲሹ፣ እቲ ወርቂ ሶርዮን ኣበይ ኣሎ ብለኒ። እወ፣ ኣነ ድማ ዝሰረቅክዎ ወርቂ ሶርዮን የሎን ክብል በሊሰሉ። ንሱ ኸዓ ሽዑ፣ ተሓናቕ ወርቂ ደኣ ከመይ ኢሉ ባልጃኺ ተረኺቡ ኢሉኒ። እዋ፣ ኣሳዱር በዓል ኣቐሚጥዎ ኢለዮ ኣነ ኸዓ። ኣይትላገጽ፣ ስነ ስርዓት ጌርኪ መልሲ ኢሉኒ ሽዑ እቲ ፖሊስ። ኣነ ድማ ሽዑ ባዕሉ ከም ዘቐመጦ ርግጸኛ እየ ኢለዮ። ብግምት ኣይትዛረቢ፣ ከቐምጦ ከሎ ኣበይ ኮንኪ ርኢኽዮ? እንተ ርኢኽዮ ድማ ሽዑ ኢድ ብኢድ ዘይትሕዝዮ ይብለኒ ዓይኑ ኣፍጢጡ እናጠመተኒ። ኣብ ባኞ ኣትየ ከለኹ ኣብ መደቀሲ ክፍለይ ኣትዩ ስለ ዝነበረ ሽዑ ከም ዘቐመጦ ይርድኣኒ እዩ። ክሰርቕ ደልየ እንተ ዝነብር ሙሉእ ዓመት እንታይ ይጽበ ነይረ? ሰራቒት እንተኾይነ ኸኣ ኣቶ ክሪስቶፍ ጽቡቕ ገይሩ ስለ ዝፈልጠኒ ንሱ ክሕተት ይኽእል እዩ ክብል ብሕርቃን መሊሰሉ። ዳሕራይ እቲ ፖሊስ ንብረት ወላዲቱ ግን ስለምንታይ ኣብ ባልጃኺ ዘቐምጦ? ደሓር ከኣ ሕጊ ትፈልጢ እንተኾንኪ ጭብጢ ክህልወኪ ኣለዎ። ኣብ መደቀሲ ክፍልኺ ኣትዩ ኢልኪ ጥራይ ከምኡ ክትብሊ ከም ዘይትኽእሊ ክርድኣኪ ኣለዎ ምስ በለኒ፣ ቅድሚኡ ብዘይ ድሌተይ ብሓይሊ ከጋሰሰኒ ፈቲኑ ስለ ዝኣበኽዎ፣ ሕነ ክፈዲ ኢሉ ዝገበሮ ከም ዝኾነ እገልጸልካ እንድየ ዘለኹ ኢለዮ። ንሱ ድማ፣ ጭብጢ ግን የብልክን፣ ኣብ ምናልባት ተመርኪስኪ ትልፍልፊ ከም ዘለኺ ኣይርድኣክን ኣሎ። ነዚ ዘረባ እዚ ሒዝኪ ድማ ናብ ቤት ፍርዲ ክትቀርቢ ትኽእልን ኢኺ። ብዛዕባ ሕጊ ንዛረብ ከም ዘለና ፍለጢ ኢሉኒ። እሞ ብቕንዕና ትሰርሕ ፖሊስ እያ እንተኾንካ፣ ንዑ ሓቲትካ ኣጻርዮ እምበር፣ ነቲ ዝፈልጦ ሓቂ ነግረካ ኣለኹ። ንሱ ሃፍታም፣ ኣነ ድኻ ስለ ዝኾንኩ ጥራይ ኢኻ ተጻብበለይ ዘለኻ። ውዒሉ ሓዲሩ መስጣይ ከም ዝወርደካ ግን ክትፈልጥ ኣለካ። ኩሉ ነገራቱ ቅጭ ስለ ዘምጻለይ ብምስትምሳል ተዛረብኮ ቃላት እዩ ነይሩ። ሽዑ ብዛዕባ ፖሊስ ዝፈልጦ ነገር ኣይነበረንን። ድሒራ እታ መሓዛይ ፖሊስ ኣዲስ ኣበባ ዲቪዛ ዝተኸደኑ መጠፋፍእቲ ምዃኖም ምስ ኣዕለለትኒ ግን ዝያዳ ክርድኣኒ ክኢሉ። ሽዑ ብለካ እቲ ፖሊስ እያ ክሓርቕ ብምጅማር፣ ዝፈጸምክዮ ገበን ከይኣኽለክስ ንፖሊስ ከተቋናጽቢ እምበኣር ጀሚርኪ። ደሓን ኣብ መርመራ ምስ ኣተኺ ጽቡቕ ጌርኪ ክትናዘዚ ከም ምዃንኪ ፍለጢ ኢሉ ከፈራርሓኒ ጀሚሩ። ዘረብኡ ምርዳእ ስኢኑኒ። ሽዑ ኣነ ኸኣ ብዘይካኻ ንሰብ ከናዝዝ ዝኽእል ፍጡር እኮ የለን ምስ በልክዎ ሰሓቕ ስዒርዎ። ኣነ እውን እንታይ ከም ዘርእየኒ ደድሕሪኡ ስሒቐ። ፖሊስ ካብ ሰብኣዊ ርህራሄ ወጻኢ ብዝኾነ ኣገባብ ንእሱራት ብኹርማጅ ከም ዝቕጥቅጥ፣ ቁልቁል ኣፍካ ደፊኦም ከብዲ እግርኻ ከም ዝሃርሙኻ፣ ኣብ ጨናዊ ማይ ከይተረፈ ከም ዘጥሕሉኻ ድሒረ እየ ሰሚዐዮ። ደሓር እሱ ኸኣ ኣስዕብ ኣቢሉ፣ "እሞ ሕጂ ሰረቕኩ እንዲኺ ትብሊ ዘለኺ?" ኢሉኒ። እዋእ፣ ኣነ ኸኣ ወይለከ ክንደይ ሳዕ ድዩ ዘረባ? ከም ዘይሰረቕኩ እኮ ሓንሳብ ነጊረካ እየ ዝብል ሓጺር መልሲ ሂበዮ። ብጣዕሚ እየ ቁጥዕ ኢለ ነይረ ሽዑ። እሞ ሕጊ ኣብ ጭብጢ እዩ ዝኣምን። እዛ ተሓናቒት ሰንሰለት ኣብ ባልጃኺ ካብ ተረኽበት፣ እታ ወርቂ ሱቕረይ እውን ሰሪቕኪያ ኣለኺ ማለት እዩ። ስለዚ ከም ገበነኛ መጠን ክሲ ክምስረተኪ ምዃኑ ፍለጢ ኢሉ ከጉባዕብዐለይ ፈቲኑ። ዘረብኡ ሓቂ ዘረባ ተሓይሽ ክጻወር ኣይከኣልኩን። ክገብሮ ዝኽእል ነገር ስለ ዘይነበረኒ ግን፣ ስምዓኒ ዝሓወይ፣ ይትረፍ ኣነ ማንም ድኻ፣ ጎይታና ኢየሱስ ክርስቶስ ከይተረፈ ብዘይ ወዓሎ ተኸሲሱ ምእንቲ ሓጥኣን ክብል ኣብ መስቀል ተሸንኪሩ እዩ። ስለዚ መን ምዃነይ ስለ ዘይትፈልጥ፣ ኣብ ዘይወዓልክዎ ገበነኛ ኢኺ እንተበልካኒ ብዙሕ ኣይገርመንን እዩ። ኣነ ግን ንጽህቲ ምዃነይ እየ ዝኣምን። ዝፈጸምክዎ ገበን ከም ዘይብለይ ከኣ ዘይትፈልጥ ኣይኮንካን ኢለዮ ተስፋ ምቑራጽ ብተሓወሶ ስምዒት። ሽዑ ብጎቦ ዓይኑ ክጥምተኒ ጸኒሑ በቃጭዕ ድሕሪ ምስሓቕ፣ "እንታይ ዓይነት ሰብ ኢኺ ገጢምክኒ? ሓይልኺ መወዳእታ የብሉን። ዜርኪ ዜርኪ ምስ ጎይታናን መድሓኒናን ኢየሱስ እምበኣር ከተባእሰኒ ትፍትኒ ኣለኺ" ኢሉ ድሕሪ ምልጋጽ፣ "በሊ ወዲእና ኣለና" ኢሉ ናብ ሳሎን ኣምሪሑ። ኣነ ድማ ዝበሃል ክሰምዕ ደድሕሪኡ ስዒበ። ዘረብኡ ክሰምዑ ኩላቶም ኣንቃዕሪሮም ጠሚቶሞ። ንሰለስቲኦም ብዓይኑ ድሕሪ ምኹላል፣ ከም ዝሰረቐት ኣይተኣመነትን ዘላ። ብዝኾነ እቲ ጉዳይ ብጭብጥን መሰኻኽርን ስለ ዝተረጋገጸ፣ ክሲ ክትምስርቱ ወይ ድማ ብሽማግለ ክትዕረቑ ትኽእሉ ኢኹም። ብወገነይ ወዲኤ ኣለኹ ኢሉ ዝብልዎ ክሰምዕ ተጸብዩ። ቅድም ኣቶ ክሪስቶፍ ካብ ኩርሲ ተሲኡ፣ "እዛ ቆልዓ ንዓመት ዝኣክል ምሳና ክትሰርሕ ከላ ከምዚ ዓይነት ጠባይ ርኢናላ ኣይንፈልጥን ኢና። ብኣንጻሩ እኮ ደኣ እሩም ጠባይ ዘለዋ ቅብእቲ ጓል እዝግሄር ምዃና ኢና ንፈልጣ። ብወገነይ እቲ ጉዳይ ትውዕሎ ኢለ ኣይሓስብን እየ። ሕጂ ግን ትውዓሎ ይትውዓሎ ከም ምእመናን መጠን ክንርህርሃላ እዩ ዝግብኣና። ኣምላኽ ፍርዲ ናተይ እዩ፣ ኣይትፍረዱ ከይፍረደኩም ኣይበለን ድዩ? ሕጂ ድማ" ክብል ዘረባ ጀሚሩ ኣቶ ክሪስቶፈር ሽዑ። ኣድሪያና ግን ዘረብኡ ክውድእ ዕድል ኣይሃበቶን። ከም ነብሪ ነዲራ ካብ መቐመጢኣ ብድድ ኢላ ድሕሪ ምትሳእ፣ ሽዑ፣ "ስምዓኒ፣ ን25 ዓመታት ዝሓለኽዎ ናይ ቃል ኪዳን ሱቕሬነይ ካብ ማእከል ውሻጠይ ዘሚታትኒ ከተብቅዕሲ ደቂሰ ክሓድር ኢልካ ትሓስብ? ይትረፍ ንስኻ ማይካ ዝሰተኻ ሰብ፣ ማንም ደንቆሮ እኳ ከምዚ ኢሉ ይዛረብን እዩ። ቁሩብ ሕፍር እኳ ኣይትብልን? ምዃን ንስኻ እንታይ ጌርካ? ኣነ እየ ግግይቲ" ኢላ ገዛ ክሳብ ዝንቕነቕ ጨዲራ። እቲ ፖሊስ ሽዑ ንዘረባኣ ክከታተል ጸኒሑ፣ "እሞ ወይዘሮ ኣድሪያና ክሲ ክምስርት ዲኽን ትብላ ዘለኽን?" ክብል ተወኪስዋ። "ኣብ ልዕሊ እዛ ድኻ መደኽደኽ እዚኣ ክሲ መስሪቶሞ እንታይ ኣዲኣ ክረኽበላ እየ? ወርቂ ሱቕሬነይ ክሳዕ ተምጽኦ ግን ዋላ እኳ ዋግኡ ዘይኣክል እንተኾነ፣ እዘን ሎሚ ዝተቐበለተን ናይ ዓመት ደሞዝ ኣብዚኣ ኮፍ ከተብለን ኣለዋ" ኣይፋል ትብል እንተኾይና ግን ኣብ ማሕቡስ ትኣቱ ኢላቶ ከብዲ ኢዳ ኣብ ጠረጴዛ እናወቕዐት። ምስኪናይ ኣቶ ክሪስቶፍ ገጹ ብጓሂ ክቀያየር ከሎ ተዓዚበዮ። እቲ ሃርጋፍ ወዳ ትቐብል ኣቢሉ፣ ኣነ እኳ ነቲ ወርቂ ክሳዕ ተምጽኦ ወይ ምሉእ ዋጋ ክሳዕ ትኸፍሎ፣ እዚ ምስኣ ዘሎ ገንዘብ ከም ውሕስነት ምስ ኣደይ ተታሒዙ ክጸንሕ፣ ነቲ ዝተረፈ ገንዘብ ድማ ሸቂላ ብምኽፋል ክሳዕ ትውድኦ፣ ከም ቀደም ኣብ ገዛና ክትሰርሕ ክትግደድ ኣለዋ ዝብል ርእይቶ እዩ ዘለኒ። ንሱ ጥራይ ዘይኮነ፣ ሃዲማ ከይትጠፍእ ዋሕስ እውን ተምጽእ ዝብል ጭካነ ዝተሓወሶ እከይ ሓሳብ ኣቕሪቡ ሽዑ ኣሳድሩ።